ስምዓኒ እንዶ፣ ይምለሰኒ ዶ ኸውን? ዓርከይ ክጠልመኒ ደልዩ። ብኸመይ ክመልሶ ይክእል? ኣሕ፣ ኣነ ብዕርክነት 4 ዓመት ተጓዒዝና ክንስና ምስ ሓደ ትፈልጦ ሰብ እያ ትዛረብ ዘላ። ጽቡቕ ጌርኪ እስከ የዕልልኒ። ምኽሪ ደሊኺ ምሽ መጺኺ? ክሕግዘኪ እንተኾይነ ምስ በላ፣ ሌላና ኣብ ስራሕና እዩ ዝጅምር። ከም መሳርሕቲ ድማ ብሓባር ብዙሕ ግዜ ኣሕሊፍና ኢና። ግዜ ምስ ነውሐ ተለማሚድና ዕርክነት ጀሚርና። ስድርኡ ኣብ ካልእ ቦታ ስለ ዝቕመጡ ሓደ መዓልቲ ንዕረፍቲ ናብ ስድርኡ ኣብ ዝኸደሉ ግዜ ምስ ሓንቲ ጓል ተጋግዩ። በዚ ኣጋጣሚ ጥንሲ ኣጓኒፉ። ስድራ ጓል ተመርዓዋ ኢሎም ጸቕጢ ስለ ዝገበርሉ ፈሪሑ ተመርዒዋ። ማዕረ ማዕሪኡ ግና ክልቴና ርክብ ኣይቋረጽናን። ኣመና ስለ ንፋቀር ክንፈላለ ዝከኣል ኣይኮነን። ሎሚ ጽባሕ ክፈትሓ እየ እናበለ ግና ካልኣይ ዓመት ኮይኑ ኣሎ። ሕጂ ኸኣ ዓርከይ ይጠልመኒ እዩ ዘሎ መስለኒ። እታ ጓል ካልኣይ ጥንሲ ሒዛ ኣላ። ኣነ ብዘይክኡ ዝፈልጦ ሰብ የብለይን። ኣዝየ ጒሕየ ዘለኹ። እዚ ኩሉ ተጻዊረኸ ክምለሰኒ ድዩ? ንኣይ ንሱ ፈለማይ እዩ። ኣዝየ ስለ ዝፈትዎን ዘፍቅሮን ድማ ኩሉ እንተናይ ሂበዮ እንድዒ። ብዘይክኡ ካልእ ሰብ ዘሎ ኮይኑ ኣይስምዓንን እዩ። እንታይ እሞ ይኣብስ? ምስዚ ካልኣይ ጥንሲ ግዲ ኮይኑ ኣብዚ ቀረባ ኣዋርሕ ምኽንያታት እናፈጠረ ክርሕቐኒ ጀሚሩ። ቅድሚኡ ግና ሓዳር ስለ ዘይገበርኩላ ሓዳር ግበረለይ ኢላ ዓቕላ ምስ ዓጸበት ዓቕሚ የብለይን ኢለ ክፈትሓ እየ እናበለ ከታልለኒ ጸኒሑ። ሕጂ ግና እንድዒ ይጠልመኒ ዘሎ መስለኒ። ካብ ኩሉ ዘተሓሳስበኒ ድማ ክብረተይ ኣሕሊፈ ሂበዮ እዩ። ብዘይክኡ ዝፈልጦ ዋላ ሓደ ሰብ የብለይን። ክምለሰኒ ኢለ እናተጸበኹ ይርሕቐኒ ምህላዉ እዩ ዘሻቕለኒ ዘሎ ምስ በለቶ፣ ንሱ እውን ትቕብል ኣቢሉ፣ ስለምንታይ ቅድሚ ቃል ኪዳን ሓዳር ክብረ ንጽህናኺ ኣሕሊፍኪ ሂብኪ ኢሉ ኣብ ዝሓተተሉ ሰዓት፣ ወዲ ቀልጢፍካ እንተ ዘይለማሚድካዮ ይሃድም ክብላ ስለ ዝሰማዕኩ ከይርሕቀኒ ኢለ ብስምዒት ተደፋፊአ ኢለዮ። እሞ እንታይ ረብሓ ረኺብክሉ ምስ በላ፣ ሽዑ ኣይትሓስቦን ኢኻ እምበር ብዘይካ ጣዕሳን ክሳራን እንታይ እሞ ክረክብ ምስ በለቶ፣ ብባህሊ፣ ሃይማኖት፣ ስነ ምግባርን ጥዕናን ክንሪኦ እንከለና ቅድሚ መርዓ ጾታ ርክብ ምፍጻም ዘይቅቡል ነውርን ሓጢኣትን ኣብ ርእሲ ምዃኑ፣ ንዘይተዳለኻሉ ጥንሲ ተመሓላለፍቲ ሕማማት ብምቅላዕ ክብሪ ዝቕንስን ንጥዕና ኣብ ሓደጋ ብምእታው ዕድመ ዘሕጽር ምዃኑ ኣይሰሓትን። ንዓኺ ዝሕሸኪ ድማ ባዕልኺ እምበር ካብ ካልእ ሰብ ክትርድእዮ ዝከኣል ኣይመስለንን። ናይ ዓርከ መሓዛ ሓሳብ ፍጹም ኣየድልን ዝበሃል እኳ እንተዘይኮነ፣ ናይ ምምያ ሓላፍነት ግና ናትኪ እዩ። ምስ ምምስራት ዝምድናታት፣ መትከላት ስድራ ቤትክን ባህልን ልምድን ሕብረተሰብክን ምርዳእ ድማ ክብሪ ዝውስኽ ኣምር ስለ ዝኾነ ምውካሱ ኣገዳሲ እዩ። ብተወሳኺ ብስምዒትኪ ጥራይ ክትሓስቢ እንተጀሚርኪ፣ ስምዒትኪ ክንዲ ትመርሕዮ ክመርሓኪ ስለ ዝጅምር፣ ሳዕቤኑ ሓደጋ ጥራይ እዩ። ስለዚ ብስምዒትኪ ምሕሳብክን ባህልን ልምድን ሕብረተሰብኪ ዘይምርዳእክን ጣዕሳ ክሳራ ከም ዘስዓበልኪ ተገንዚብኪ ኣለኺ። ሕጂ ደኣ ብኸመይ ክምለሰኪ ትሓስቢ ኣለኺ ምስ በላ፣ ኣነ ፍቕሪ ኣይወዳእኩን፣ ምስዛ ወሊዱላ ዘሎ ድማ ፍቕሪ የብሉን። ዝበዝሕ ግዜ ምሳይ ስለ ዘሕልፎ ክሕዞ ይኽእል እዩ። ስምዕኒ እንዶ፣ ብቃል ኪዳን ዝተኣሳሰሩ ሰባት ንሳ በዓል ቤቱ፣ ንሱ ድማ በዓል ቤተይ እዮም ዝበሃሉ። ሓቀኛ ፍቕሪ ድማ ስጋዊ ርክብ ጥራይ ዝሕላገቱ፣ ብኩነታት ዝጽሎ ዝውዳእን ዘይኮነ፣ ኣብ ራህዋን ጸገምን ዘሎን ዝነብርን እዩ። ስለዚ እቲ ኣይወዳእኩን እትብልዮ ዘለኺ ፍቕሪ ንምውዳእ ወግዓዊ ናብራ ፈሪሱኸ ዝውዳእ ዶ ይመስለኪ? ብኻልእ ወገን ንስኺ በዓል ቤቱ ኔርኪ እንተትኾኒ ከመይ ምስተሰምዓኪ ምስ በላ፣ ኣይምሳይን ድዩ ሓሙን ቀልቡን ነይሩ? ለቑመጽመጽ ክትብል እያ ኣስሒታቶ እምበር መዓስ ብዛዕባይ ሓሲባ ባዕላ ትፈልጥ? ዝተወድኣ ትመስል። ከምቲ ንሳ ባዕላ ብገዛእ ርእሳ እትፈልጥ፣ ብገዛእ ርእስኺ እትሓትን እትሕተትን ድማ ባዕልኺ ደኣ እምበር ካልእ ኣይኮነን። ምስትውዓልኪ ስለ ዝጎደለ ከባቢኺ ኣየስተብሃልክሉን ክትኮኒ ትኽእሊ ኢኺ። ምስሕታንኪ እምበር ምስሕታን ካልእ ሰብ ምንሳሕ ድማ ፍትሓዊ ኣይመስለንን። ተጋግዩ ድዩ ስሒቱ ባዕሉ እንተመለሶ እዩ ቁም ነገር ዝሕልዎ። ብወገንኪ ግና ሓደ እኹል ጥዑይ ዘመዛዝን ሰብ ብዘይ ኣፍልጦ ተገዲዱን ፈሪሑን ብኸመይ ሓዳር ክገብር ይኽእል ይመስለኪ? ጓልና ሓሲምካ ናበይ ኢሎም ኣትሪሮም ስለ ዝሓዝዎ ብዓቕሊ ጽበት ምርእይዋ። ሕራይ እስከ ዝምድናኹም ብናይ ክልቴኹም ስድራ ብኸመይ ይፍለጥ ምስ በላ፣ ወለዱ ይፈልጡ ነይሮም። ወለደይ ግና ኣዝዮም ኣኽረርቲ እዮም። ምስ ዝኾነ ወዲ ክቐርብ ዘይፈቕዱ ስለ ዝኾኑ ዝፈልጥዎ የብሎምን። ንምንታይ እዮም ወለድኺ ምስ ወዲ ተባዕታይ ምኻድ ዘየፍቅዱ? ዕድመኺ ክንደይ ድዩ ኢሉ ምስ ሓተታ፣ ዕድመይ 22 ዓመት እዩ። ደቂ ተባዕትዮ ከየጋግዩኺ ኣይትቅረቢ እዮም ዝብሉ። እሞ ኣካይዳኺ ጌጋ ኣለዎ ዶ ትብሊ? ምስ በላ፣ ኣካይዳይ ስለ ዘየዕወተኒ ጌጋ ዝኸውን ዘሎ ማለት እዩ። እሞ ብዝተፈላለየ መንገዲ ኣካይዳኺ ከም ዘየዕወተኪ ክትገልጽለይ ጸኒሕኪ። ጌጋ ኣብ ዘጋጥመሉ እዋን መፍትሒ ንምምእዛን ዝሕግዙና ወለድን ለባማት ስለ ዘለዉ፣ ምስኦም ምልዛብ ሓጋዚ እዩ። ካብዚ ሓሊፉ ድማ ኩነታት ጥዕናኺ ኣረጋጊጽኪ ካልእ ህይወት ንምምዕዳው ዝሓለፍክዮ ከም መምሃሪ ኣጋጣሚ ክትወስድዮ ይከኣል እዩ። ብዛዕባ ምሳኺ ዕርክነት ዝነበሮ ሰብ ከም ብጹእ ፍጥረት ርኢኺ ከባቢኺ ከተማዕድዊ እንተዘይክኢልኪ ተወሳኺ ጌጋ ክትምልኢ ትኽእሊ ኢኺ። ብርግጽ ድማ ንሓሳባትኪ ይጠቕመኪ ድዩ ዘሎ ይጎድኣኪ ምምጓቱ ከድልየኪ እዩ። ብቕኑዕ ልቦና እንተ መሊስክዮ ድማ ካብ ገዛእ ርእስኺ ምብዳልን ምሕሳውን ከናግፈኪ ምስ በላ፣ እሞ ዓርከይ ክምለሰኒ ኣይክእልን ማለት ድዩ? ምስ በለቶ፣ ብዛዕባ ምምላስ ዘይኮነ ምሳኺ ምንባር ርግጸኛ ዲኺ? ምስ በላ፣ ኣወዳት ዝብልኹም መቸም እምነት የብልኩን። ክልተ ልቢ ሒዙ ዝቀርበኒ ነይሩ ማለት እዩ። እምነት ንጾታ ኣይውክልን እዩ። ብገዛእ ርእስኺ ከይኣመንኪ ንኻልእ እምንቲ ክትኮኒ ምፍታንኪ ውሕስነት ከምጽኣልኪ ዝኽእል ኮይኑ ኣይስምዓንን። ስለዚ ሕቶ ንገዛእ ርእስኺ ምምላስ እምበር ንኻልእ ምልጋብ እቲ ሓቂ ንምርዳእ ኣይሕግዘክን እዩ። ስለዚ ብርግጽ ኣነ ተግባራተይን ንኣይ ይጠቕሙኒ ድዩ ብምባል ንውሽጥኺ ምፍታሽ ከድልየኪ እዩ ምስ በላ፣ ክንዲ ንፍቕርኪ ስውኣይ ዝበልኩ እዚ ክፈደ እንታይ ከም ዝገብር ኣይፈልጥን ዘለኹ ወይ ኣነ ምስ በለት፣ ፍቕሪ እንተ ዘይተሰዋእኪ እሞ ንመን እዩ መስዋእትኺ ምስ በላ፣ እንድዒ ካልእ ግዜ ሓሲበ ክነግረካ እየ። ቻው ግዴለ ብድድ ምስ በለት፣ ብዛዕባ ገዛእ ርእስኺ ዕድል ረኺብኪ ክውን ክትሓስብን ክትርድእን ተስፋ እገብር። ሰሰናዩ ይምነየልኪ ቻው ብምባል ኣፋንይዋ።